ካብ መዝገብ ዝኽርታት፣ 11 ሚያዝያ 2019። ምፍልላይ ሕሱም ምዃኑ ደጋጊመ ፈቲነዮ ክነሰይ፣ ሎሚ ግን ሓዲሱኒ። ብሓፈሻ ስደት ኣብ ሓደ ዘየቑም ብምዃኑ፣ ተላለየ ዝተፈላለኹዎም ሰባት ማእለያ የብሎምን። ኣብ ሊብያ ካብ ዝተላለኹዎም ሰባት እናኸሰርኩዎም ኣዝየ ክሓዝን ግን ንዓይ ናይ ሎሚ ዝኸበደ ኮይኑኒ ኣሎ። እቲ ምኽንያት ብዙሕ ክኸውን ይኽእል እዩ። ግን ለውሃታን ተገዳስነታን ዝያዳ እቲ ግቡእ ንኽስምዓኒ ገዲዱኒ ከይከውን። ዶርጓዕጓዕ ዝብል ድምጺ መዳፍዕ ኣብ ከባቢና ክትኮስ ካብ ዝጅምር ሰሙኑ ሓሊፉ እዩ። ሓቂ ይሓይሽ፣ ኣብ ምጅማሩ ዝተገደሰሉ ሰብ ዳርጋ ኣይነበረን። ሓደስ ከም ቀደም ኢልና ወይ እውን ዋሕዲ ሓበሬታ ክንድቲ ዲል ኣይሃብናዮን። ነገር ግን ሰሙን ከይመልአ ናብ ናይ ሞትን ህይወትን ጉዳይ ሳዕሪሩ። ሊብያ መቸም ዓውዲ ሞት እያ። ኲናት ወረ ኲናት፣ ቅትለት፣ ዝምተት፣ ንግዲ ወዲ ሰብ፣ ሕስረት ወዲ ኣዳም፣ ጥሜት፣ ሕማም፣ ብሓፈሻ ዝለዓለ ቅጽል ንመግለጺ ሕማቕ ናብራ እያ። ብፍላይ ድማ ንስደተኛታት። ግን ሕጅስ ኣመና በዚሑ። ሃይ፣ እቲ ክላለያ እንከለኹ ዘደንግጽ ቃና እኳ ተነበረኒ፣ ምስ እዚ ሎሚ ክትፋነወኒ ከላ ዝነበረቶ ግን ፈጺሙ ኣይዳረጎን እዩ። ዝባዕገገ ወጅሂ፣ ጀልገፍገፍ ዝበለ ክዳውንቲ፣ ነንበይኑ ዝሕብሩ ኣረጊት ጫማ፣ ኮታስ ምስቲ ዕቡር ነብሰይ ክትሪኦ ዘየመኒ ወጅሂ ሒዘ እየ ተላሊና። ንሳ መራሒት ናይቶም ንጥዕናዊ ኩነታትና ክከታተሉ ዝመጹ ሓካይም እያ ነይራ። ናይ ዓጸቦ ኢልና ንዝሰመናዮ ብቪታሚን ዝሃብተመ ብሽኮትታት ንማንም ዝዕድሉ፣ ሕክምና ንዘድልዮ ዝርእዩ፣ ወርሓዊ ድማ ሚዛን ሰብነት ዝዕቅኑ፣ ሰሙናዊ እናተመላለሱ ድማ ኩነታት ስደተኛታት ዝከታተሉ MSF፣ Médecins Sans Frontières፣ ዘይመንግስታዊ ናይ ግብረ ሰናይ ውድብ እያ መሪሓ መጺኣ። My name is Yonas. If it's possible, I want to meet you when you finish your job. Is it possible? እናተጠራጠርኩ እየ ስርሓ ምስ ወደአት ክትረኽበኒ ፍቓደኛ እንተኾይና ሓቲተያ። Yeah, sure. My name is Sandra. ፍሽኽታ ኣሰንያ ንሳ እውን ፍቓደኛ ምዃና ነጊራትኒ። ስርሖም ምስ ወድኡ ተራኺብና ብዛዕባ ዝነበረና ጸገማትን ኩነታትናን ኣዕሊለያ። ኣጋይሽ ብምንባርና ትርኢት ነፍሲ ወከፍ ኣብ ነንሓድሕድና ከይተረፈ ዘደንግጽ እዩ ነይሩ። ሳንድራ ብዛዕባ ነብሳ እውን ብዙሕ ኣዕሊላትኒ። ኦስትርያዊት ምዃናን ቅድሚ ሕጂ ኣብ ካልእ ቦታ ከምዚ ናትና ንኻልኦት ኣብ ምርዳእ ከም ዝተዋስአት እውን ኣዕሊላትኒ። ወላ እኳ ዶክተር እምበር ኣባል UNHCR ከም ዘይኮነት ዝፈልጥ እንተነበርኩ፣ ሓገዝኪ ከድልየና እዩ። ከነሸግረኪ እንታይ ደኣ እሞ ሚስ ሳንድራ፣ ተፋንያትኒ ምስ ተበገሰት ዝበልክዋ እዩ። ኖ፣ ከምኡ ከይትብለኒ። ሳንድራ ጥራሕ ኢልካ ጸውዓኒ። ደሓር ከኣ ኩሉ ድላይካ ክትብል ግቡእካ እዩ። ኩሉ ነገር ካባይ ዝተኸወለ ኣይኮነን። ከም ቀደምኩም። ኤርትራውያን ብተባዓትን ጸዋራትን እየ ዝፈልጠኩም። ኣጆኹም ኢላ ሞራል ኣስኒቓ ተፋንያትኒ። ምዕላልና ሰሙን ሰሙን ተደጋጊሙ። ተለማሚድና ግዲ ኮይና ንሳን ክትመጽእ ኣደይ ዝመጸት ኮይኑ ይስምዓኒ። ዘለዎ ዘበለ እርይ ቁጽር ኣቢለ የዕልላ። ከምዚ ተበዲለ ኢሉ ናብ ኣዲኡ ዝጠርዕ ቆልዓ ምስ ነገርኩዋ ፍኹስ ይብለኒ። ግደ ሓቂ ንሳ እውን ትፈልጦ ዘበለስ ፈጺማ ኣይትበቅቕን እያ። ምስ ሓለፍታ ከይተረፈ ኣራኺባትንን ብዙሕ ሽግር እውን ከም ዝፍትሑስ ገይራ እያ። እቲ ሽግርና ዝሰምዐትሲ ጥራሕ መዓስ ቀሊል ነገር ኮይኑ። ሌላና ግን ካብ 3 ወርሒ ዝሓልፍ ዕምሪ ክህልዎ ኣይተኻእለን። ኲናት ንኹሉ ንጥፈት እዩ ሓሊኹ ዝሕዞ። ትዛወርሲ ይትረፍ ክትሓስቦ እኳ ኣጋዶ ዝኾነሉ እዋን ተበጺሑ። ዕድል ዝረኸበ ከመይ ገይሩ ነብሱ የድሕን ጥራይ እዩ ዝሓስብ። ዶክተር ምስ ጥርኑፍ ሳንጥኡ ሕሙም ክርኢ ክትሪኦ እንከለኻ፣ በቃ ኣኸለ። ንሕሙም ገዲፉ ክሃድም ኩሉ ዝዕንቅፎ ነገራት እኮ እዩ ዝኣሊ። ኩነታት ስለ ዘይጠዓየ ንዓዱ ዝምለስ ይመለስ። ንሶም እቶም ተዋጋእቲ ነዛ ከተማ ትሪፖሊ ተጸጊዖማ እዮም። ስለዚ ነገራት ልዕሊ ዓቕምና ከይከደ ዝምዝገብ ይመዝገብ፣ ኩሉ ነገር ክጽበ ዝብል ድማ ብነብሱ ይተሓተት። እዘን ቃላት ካብቲ ሎሚ 11 ሚያዝያ ንግሆ ኣኼባ ዝገበረ ወኪል IOM ዝወጻ ናይ መወዳእታ ቃላት እየን። ምምጻእ ናይቶም ኣብ ናይ ኲናት ቦታ ተኣልዮም ናባና ዝተሓወሱ ኣሕዋትና ተወሲኽዎ፣ ብሓሳብን ሻቕሎትን መቸም ተዋዒሉ። ማንም ሰብ በዚ ኩነታት ተተንኪፉ እዩ ትብሎ እዩ ዝጠፍኣካ። ንነብስኻ ዘይትሕገዘሉ ኩነት ከ እንታይ ይበሃል ደቀይ? ብቕድሜኻ ዝመጸካ እናረኣኻ ግብረ መልሲ ዘይትበሉ፣ ኣእዊኻ ረዳኢ ዘይትረኽበሉ። እዝስ ዘርዕድ ሕልሚ ክኾነሉ መቸም ዘይተመነየ የለን። ኣብ ከምዚ ኩነት እንከለኹ እዩ እምበኣር ስመይ ክጽዋዕ ሰሚዐ። ዮናስ! ኣታ ዮናስ! ዝተረበሸ ህዉኽ ጻውዒት እዩ ነይሩ። ኣቤት! ኢሂታ! እታ መሓዛኻ ጻዕዳ መጺኣ ኣላ፣ ከይከደት ርኸባ ንዓ። መስኪነይቲ፣ ምስ ግዜ እናተቐዳደመት ኔው ንጀው እናበለት ርእየያ። ሄይ ሳንድራ! ብርሑቕ ጸዊዐያ። ዮናስ! How are you all? ኩነታትና ሓቲታትኒ። ንዓይ ግን ኩነታታ ደስ ኣይበለንን። ገጻ ደም ሰሪቡ ሸገርገር ትብል። ከምዚ መንፈሱ ዝተረበሸ ሰብ ኮይናያ እንታይ ከም ዝኾነት ተወኪሰያ። ኩነታት ሕማቕ ኣሎ። ንዓኹም ክፋኖ እየ መጽየ። እንቋዕ ረኸብኩኻ። ከምዚኣ ኢልና ምርኻብና ኣብዚ ሕጂ ግዜ ዝዓበየት ነገር እያ። ንስኹም ከመይ ኣለኹም? ክንዲ ናይ ኩሉ ሰብ ሰላምታ ግዳ ሓሲባቶ ገና ንኽልተ ኢደይ በእዳዋ ጨቢጣ እያ ትዛረበኒ ነይራ። ንሕና ደኣ ጽቡቕ፣ ውሽጠይ ሓቢኤ መሊሰላ። ምሕሳው ኣየድልየካን እዩ። እፈልጥ ኩሉ ነገር ሕማቕ እዩ ዘሎ። ኣነ ንዓደይ ይኸይድ ኣለኹ። ኣብዘን ክልተ መዓልቲ ክኸይድ እየ። ኣጆኹም። ድንን ኢላ ነጊራትኒ። ንዓድኺ? ሰንቢደ ሓቲተያ። ኩሉ ነገር ተወዲኡ ምዃኑ ተሰዊጥኒ። ምዃን ገጻ ኣንቢብካ ጥራሕ ኣብ ከመይ ገድፈኩም ኣለኹ ክትብለኒ ዘጸቢ ኣይነበረን። እንታይ እሞ ክብለኪ እየ ሕጂ? ስለቲ ኩሉ ዝገበርክልና የቐንየለይ ኢለ ዘረባይ ከይወዳእኩ፣ እቲ ኩሉ ግዜ ካብ ጎና ዘይፍለ ገጅፍ ሊብያዊ ዶክተር ንሓደ ወተሃደር ኣሰንዩ መኪኖም ከም ዝተበገሰትን ክትቅልጥፍ ከም ዘለዋን ነጊርዋ። ደልዮም ስኢኖማ ምጽንሖም ካብቲ ገጾም ዝነበረ ዝቀያየር ስምዒት ከንብቦ ኣይተሸገርኩን። ገለ ነገር ጽዕን ኢልኒ ተዓኒደ። ባይ ዮናስ፣ ቢ ብሬቭ፣ ኣይትሕመቕ ኢላትኒ ማኪና ተሰቒላ ኸይዳ። ብሕብሪ ዘይኮነ ብልቢ፣ ብኽዳን ዘይኮነስ ብሰብኣውነት ጻዕዳ እንድያ። ጻዕዳ ይጽንሓያ። ንዓና እውን ብዙሕ ክንብሎ ንኽእል እኮ እንተነበረ፣ እቲ ልዑል ኣምላኽ ጽላሉ የንብረልና ጥራሕ። እንታይ ክንብል?